ኣሰር ክሕዝ ታሪኽ ዝሓለፉ፣ ኣሰር ክንገድፍ ፍልጠት ንዝስዕቡ፣ ሕሉፍና እዩ ክብረት ሰረት ሓበን፣ ንቕሓት እዩ ካብ ጽውጽዋይ ዘድሕን። ቡያ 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 ናብ ውድድር ቡያ፣ መሶብ ፍልጠት ታሪኽ ዝሽሻያ። ሰላም፣ ከመይ ትቕንዩ ክቡራት ተኸታተልቲ ውድድር ታሪኻዊ ፍልጠት ቡያ? ሎሚ እውን ከምቲ ወትሩ ውድድር ኣብ ታሪኽ ጠቀስ ዝሓዘ ሕቶታት ኢና ሒዝና ቀሪብና ዘለና። ናይ ሎም መዓልቲ ተወዳደርትና ኸኣ ኣብ ሃገራዊ ማእከል ትምህርትን ስልጠናን ዝርከቡ ናይ 35 ዙርያ ተምሃሮ ቤት ትምህርቲ ዋርሳይ ይከኣሎ ሳዋ ኢና ሒዝና ቀሪብና ዘለና። ንተወዳደርተይ በብሓደ ከእትዎም እየ፣ ብጣቕዒት ኣሰንዩለይ። ናትናኤል ተስፋልደት ያዕቆብ፣ ሓይሊ ወደብ። ካልኣይ ተወዳዳሪ ኤልዮድ ርእሶም፣ መብራህቱ፣ 51 12 23። ሳልሳይ ተወዳዳሪ ጸጋይ ተኽለኣብ ኣብርሃም፣ 52 33 31፣ ሓይሊ ደንደን። ተወዳዳራይ ሴም ወልደኣብ ዘርኣይ፣ 53 32 11፣ ሓይሊ ማሕታ። ኣነ ኸኣ ኣብቲ ዝነበርክዎ ዙር ማሕታ እያ ትበሃል ነይራ ሓይለይ። ኣብ ሳዋ እንኳዕ ብደሓን ጸናሕኩምና፣ ናብዚ ውድድር ከኣ እንኳዕ ብሰላም መጻኹም። ናይ መጻረዪ ውድድር ከመይ ነይሩ? ብኣኻ ክጅምር ናትናኤል። ጽቡቕ ነይሩ። ጽቡቕ ነይሩ። ኣብ ፖለቲካዊ ትምህርቲ ክንደይ ነጥቢ ሒዝካ ኢኻ ኣብቲ ቀዳማይ መጻረዪ ሓሊፍካ? 94። 94። ናይ ሳይንስ ድኻ ናይ ኣርት ተማሃራይ? ኣርት ስትሪም። ኣርት ስትሪም። ሂስትሪ ስለ ዝተምሃርካዮ ዲኻ ዋላ ትፈትዎ ኢኻ እቲ ዓውደ ትምህርቲ? ፈትዎ ኮይነ። ትፈትዎ ኢኻ። ገርም። እሞ ናብቲ ቀዳማይ ሕቶና ክነብል ኢና። እሺ። እታ ኣብ 8 ለካቲት 1950 ኣብ ኤርትራ ዝኣተወት መርማሪት ኮሚሽን ውድብ ሕቡራት ሃገራት ካበየኖት ሃገር ዝተዋጽኡ እዮም ነይሮም? ኣርባዕተ ጥቀስ ካብቶም ሃገራት። መርማሪት ኮሚሽን ዝነበረት? ኣሜሪካ፣ ብሪጣንያ፣ ራሻ፣ ፈረንሳ። ኣይመለስካን። እታ ኣብ 8 ለካቲት 1950 ኣብ ኤርትራ ዝኣተወት መርማሪት ኮሚሽን ውድብ ሕቡራት ሃገራት ካበየኖት ሃገራት ዝተመርጹ እዮም ነይሮም? ካብኦም ኣርባዕተ ጥቀስ ኢልና ነይርና። ሓሙሽተ እዮም። ኖርወይ፣ ፓኪስታን፣ ደቡብ ኣፍሪቃ፣ በርማን ጓቲማላን እየን። ንስኻ ኸ ብኽንደይ ነጥቢ ኢኻ ኣብቲ መጻረዪ ሓሊፍካ? 96። 96። ታሪኽ ስለ ትፈትዎ ድዩ ዋላ? ኣዎ፣ ታሪኽ ፈቱ። እንታይ ይጠቕመካ ኢልካ ትሓስብ? ታሪኽ ምፍላጥሲ፣ ንኣብነት ታሪኽ ዘይትፈልጥ ተኾንካ ልክዕ ከም ሓደ ህፃን ኮንካ ኣለኻ ማለት እዩ። ህፃን ከዓ እንታይ እዩ? ብዝኾነ ነገር ክትጥብሮ፣ ዝኾነ ክትፅሕፈሉስ ከም ፃዕዳ ወረቐት እዩ። ሕጂ ታሪኽና ተፈሊጥና፣ ታሪኽሲ ዝኾነ ሰብ መፂኡ ከይፃወተልካ መሰረት ሓበንካን ኩርዓትካን እዩ። ግርም። ሓራይ፣ ናብታ ቀዳመይቲ ሕቶ ክንከይድ ኢና። ኣብ እዋን ፈደሬሽን ኣባላት ባይቶ ኤርትራ ብዛዕባ ምትእትታው ኢትዮጵያ ዝጸሓፍዎ ጥርዓን ካብ ዝተላእኸለን ሃገራት ኣርባዕተ ጥቀስ። ኣሜሪካ፣ ሕብረት ሶቪየት። ኣርባዕተ ጥቀስ ኢኻ ተባሂልካ፣ ስለ ዝቐጽል። ፈረንሳ፣ እንግሊዝ፣ ኢጣልያ፣ ፓኪስታን። ኩለን ዜን ዓለማት ሃገራት ክትጠቕሰ ዲኻ? ሓራይ፣ ኣርባዕተ ነጥቢ ረኺብካ ኣለኻ። ሙሉእ መልሲ፣ ኣብ እዋን ፈደሬሽን ኣባላት ባይቶ ኤርትራ ብዛዕባ ምትእትታው ኢትዮጵያ ጥርዓን ጽሒፎም ነይሮም። እተን ዝተጻሕፈለን ሃገራት ከኣ ብሪጣንያ፣ ኣሜሪካ፣ ፈረንሳ፣ ኢጣልያን ሱዳንን እየን ነይረን። ካብዚአን ኣርባዕተ ጠቒስካ ሙሉእ ነጥቢ ረኺብካ ኣለኻ። ጸጋይ ተኽለኣብ፣ ከመይ ነይሩ ብናይ መጻረዪ ውድድራት? ጽቡቕ ነይሩ። ኣብ ቡያ ንኽትወዳደር እንታይ እዩ ደሪኽካ? ኣብ ቡያ ንኽወዳደር ኣብዚ እኮ ተወዳዲረ ኣይፈልጥን እየ። ኣብዚ ኣብ ዝኾነ ኣብ ስቴጅ ኣብዚ ከምዚ ወፂአ ኣይፈልጥን እየ። ሕጂ ግን ኣብዚ ንኽወዳደር ብጣዕሚ ደስ ኢሉኒ። ኣብ ብያ ከዓ ንቐፃሊ ክወዳደር ከዓ ብጣዕሚ ደስ ይብለኒ ማለት እዩ። ኣብ ታሪኽ ተገዳስነት ስለ ዘለካ ድዩ? ዎ፣ ኣብ ታሪኽ፣ ብፍላይ ታሪኽ ህዝቢ ኤርትራ ብጣዕሚ ደስ ዝብለኒ፣ ብጣዕሚ እየ ከዓ ደድንቖ። ሓራይ፣ ናብ ሕቶና ደሞ ከነብል ጸጋይ። ቀንዲ ካብ ዕላማታት ምምስራት ምንቅስቓስ ሓርነት ኤርትራ ሓራካ ሰለስተ ጥቀስ። ናጽነት ብዕልዋ ማለት እዩ። ናጽነት ብዕልዋ፣ ብደሞክራሲ፣ ናጽነት ምምጻእ ብዕልዋ ማለት እዩ። ናይ ሓራካ ካልእ ደሞክራሲያዊት ሃገር ምፍጣር። 2 ነጥቢ ረኺብካ ኣለኻ። ቀንዲ ዕላማታት ናይ ምምስራት ምንቅስቓስ ሓርነት ኤርትራ ወይ ሓራካ፣ ሓድነት ህዝቢ ኤርትራ ምርግጋጽን ምዕቃብን፣ ናጽነት ኤርትራ ምምጻእን ዲሞክራሲያዊ ስርዓት ምትካልን ዝብሉ ዕላማታት ሒዙ እዩ ተበጊሱ። ሓይሊ ማሕታ። ኣብ መስመር። ሞራል እስኪ ስምዓና ናይ ማሕታ። ንሕና ሞራል ምስ ገበርና ደድሕሪኡ ማሕ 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 ንብል ነርና። ንስኹም ከ ከምኡ ትብሉ ዲኹም? ዋ፣ ግዲ እንታይ ደኣ? ብግጥሚ ጥራይ እምበር ብዜማ ሓረ ኣይኮንኩን። ብግጥሚ። ሕጽር ዝበለት ማለት እዩ። ብግጥሚ ኢልካ ሜስካ ሕጽር ዝበለት። ሓራይ ቀጽል። ሕጽር ዝበለ ናይ ታህዲድ። ሸቶ ወይና፣ ሸቶ ወይናየ፣ ማሕታ ኢና ኮኾብ ሰማየ። በቃ። ድገም ኣሻ። ሓራይ። በል ኣብዚ ውድድርካ ከዓ ኮኾብ ሰማይ ይግበረልካ። Thank you። ሓራይ ንቐጽል። ተቃውሞታት ህዝቢ ኤርትራ ኣንጻር ግህሰት መንግስቲ ኢትዮጵያ ኣብ ግዜ ፌደሬሽን ብኸመይ መንገዲ ይካየድ ነይሩ? መልክዕ ኣድማ ነይሩ። ኣድማ። ኣድማ፣ ሰላማዊ ሰልፊ ኸዓ። ቀጽል። 2 ነጥቢ ኢኻ ረኺብካ። ኣድማ ኢልካ ግን ብዝርዝር ኣይከድካን። ተቃውሞ ህዝቢ ኤርትራ ኣንጻር ግህሰት መንግስቲ ኢትዮጵያ ኣብ ግዜ ፌደሬሽን ብኸመይ መንገዲ ይካየድ ነይሩ? ተቃውሞ ኣብ ውሽጢ ባይቶ መንግስቲ ኤርትራ፣ ተቃውሞ ብመንገዲ ጋዜጣ ደሃይ ኤርትራ፣ ተቃውሞ ብመንገዲ ሰላማዊ ሰልፊ። ስለዚ 2 ነጥቢ ረኺብካ ኣለኻ ሴም። ወደብ፣ ካብ ሓይሊ ወደብ ኣየነይቲ ወደብ እያ? ክልቲኤን። መሪጽኩም ዲኹም? ክልቲኤን። ዋይ ክትስስዑ፣ ክልቲኤን ወሲድኩመን? ኦስ። ሓራይ። ናትናኤል፣ ኣብቲ ዝነበርካዮ ግዜ ዓሚ ወይ ቅድሚ ዓሚ ከመይ ዓይነት ሰብ ነርካ? ሕጂ ኸ እንታይ ዓይነት ለውጥታት ኣርኢኻ? ክልተ ገጻት እዩ። ኣብዚ ቦታ ብምህላወይ ነቲ ነጸብራቕ ናይ ብድሕሪትን ናይ ኣብዚ ሕጂ ዘለኹ እዋን ክርኢ ክኢለ ማለት እዩ። ነጥቢ ብነጥቢ እስኪ፣ ሰዓት ክንደይ ንኮ ትትስእ ነርካ? ኣብ ገዛኻ ንስድራኻ ትሕግዞም ነርካ ዶ? ብልክዕ ድቃስ ዝፈቱ ዓይነት ሰብ እየ ነይረ። ድቃስ ትፈቱ ሰብ ነርካ? ኣዎ። ሕጂ ሰዓት ክንደይ ትትስእ ኣለኻ? ከም ሰበይ። ከም ሰብካ። ካልእ ከ? ካልእ ናይ ትራንዚሽን ቦታ እዩ እዚ፣ ነብስኻ ትሰጋገረሉ እዩ። ኣብቲ ቅድሚ ሕጂ ምስ ስድራኻ ትቕመጠሉ ዝነበርካ፣ ኣብዚ ሕጂ እዋን ካብ በይንኻ ኮይንካ ነብስኻ ትኽእለሉ ቦታ ስለዝኾነ፣ ናይ ትራንዚሽን ቦታ ኮይኑ ብምርካበይ እዚ ደስ። ሓደ ካብቲ ዝደንቀኒ ነገር፣ ኣብዚ ምስ መጹ መብዛሕትኦም ተማሃሮይ ነዊሖም እዮም ዝጸንሑኒ፣ ቁመት። ሕጂ ባህርያዊ ጥራይ ዘይኮነ፣ ኣካላዊ ብቕዓትኩም እውን ኣጸቢቑ ተቐይሩ እዩ ዝጸንሕ። ብልክዕ። ካብቶም ዝነውሑ ዲኻ ዋላ? ካብቶም ዝነውሑ። ካብቶም ዝነውሑ ኢኻ። ሓራይ። ካልኣይ ሕቶ ኢና በጺሕና ዘለና። ቀንዲ ጠንቂ ምንቁልቋል ቁጠባ ኤርትራ ድሕሪ ምብቃዕ ካልኣይ ኲናት ዓለም እንታይ ነይሩ? ነቲ ቅድሚ ሕጂ ወታደራዊ ምምሕዳር ብሪጣንያ ኣብ ኤርትራ ዝጥቀመሉ ዝነበረ ኢንዱስትሪያዊ ወፍሪ፣ ንኣብነት ኣብ ካልኣይ ኲናት ዓለም ካብ ኤርትራ ወሲዶም ናብ ካልእ ቦታታት ዝሸጡ ዝነበሩ ከቋርጾ ብምዃል፣ ካልኣይ እቲ ብቕድሚ ሕጂ ብጥልያን ተሰሪቱ ዝነበረ ኢንዱስትሪታት ወይ ካልእ መሳለጥያታት ንወጻኢ ሃገራት ብምሻጡ፣ ሳልሳይ ኢንዱስትሪ ክዕጸው ብምዃሉ፣ ራብዓይ ከኣ እቲ ዕላማታት ቁጠባ ኤርትራ ብምድኻም ነብሳ ብምኽኣል ኣይትኽእልን እያ ምባል ከኣ ነይሩ ጥዑም ምሕዋስ ዝብል ዕላማ ማለት እዩ። ሰለስተ ነጥቢ ተዋሂብካ ኣለኻ። ቀንዲ ጠንቂ ምንቁልቋል ቁጠባ ኤርትራ ድሕሪ ምብቃዕ ካልኣይ ኲናት ዓለም፣ ሓደ፣ ምብቃዕ ደጀንነት ኤርትራ እዩ። እቲ ካልኣይ ከኣ፣ ከምቲ ዝበልካዮ ማለት እዩ፣ ከም መከሓሓሲ ዝኸውን ትሕተ ቅርጺ ናብ ካልኦት ሃገራት ስለ ዝተሸጠ። ኤልዩድ፣ ሓይልኻ እንታይ እያ ትበሃል? ሸባብ ዓረ። መን? ሸባብ ዓረ። ሸባብ ዓረ። ኣዎ። እንታይ ኢልኩም ትምጉስዋ ትኾኑ ንሓይልኹም? ባዕሉ እቲ ስማስ ሞጎስ እዩ። ሞጎስ እዩ። ሸባብ ማለት መንእሰይ ማለት እዩ። ዓረ ኸዓ ተሪር ማለት እዩ። ሸባብ ዓረ። ካልኣይ ሕቶኻ ዶ ክሓተካ እሞ? መግዛእቲ ኢጣልያ ኣብ ኤርትራ ካብ ዘምጽኦም ማሕበረ ቁጠባዊ ለውጥታት ክልተ ጥቐስ። ሓደ፣ ዘመናዊ ሕርሻ ምኽዕብል ሓጊዙ፣ ብዙሓት ኢንዳስትሪታት ተኺሉ። ብዙሓት ከተማታት ሃኒጹ። ጽርግያታት ንብዙሓት ከተማታት ዘራኽብ ማለት እዩ። እታ ሕቶ ኣብ ማሕበረ ቁጠባዊ ዝነበረ ለውጥታት እያ ትብል። ስለዚ ሰለስተ ነጥቢ ረኺብካ ኣለኻ። ሙሉእ ብሙሉእ ዝመለስካያ ምምስራት ከተማታት ዝበልካያ፣ ድሒሩ ኸኣ ምቕልቃል ደርቢ ሰራሕተኛታት እያ። ጸጋይ፣ ካብ ዘጋጠሙኻ ኣጋጣሚታት ብሕጂ እውን ኣይርስዖምን እየ ትብሎም ኣብ ሳዋ ዘጋጠሙኻ ኣዕልለና እስኪ። እንታይ እሞ ቀንዲ ኣብ ፍሉይን፣ ሕጂ ኣብ ፍሉይን ክንወጽእ ከለና፣ ፍሉይን ክንበሃል ከለና በቃ ጠዋዕዋዕ እናበልካ ኢኻ ትወጽእ። ንዓ ኣይርስዓን። ስለዚ ብሕጂ ተተቋጺርና ምሳኻስ ከምታ ፎሌን ጥዋዕዋዕ እንዳበልካ ኣብ ቦታ ግዜኻ ክትርከብ ኢኻ። ኣዎ፣ ግድን እዩ፣ ኣብ ግዜ ክርከብ ኣለኒ። ኣረይ፣ ኣረይ፣ ጽቡቕ። ካልኣይ ሕቶ፣ ተዳሊኻ ኣለኻ ጸጋይ? ኣዎ። ኣብ ምስፍሕፋሕ መግዛእቲ ኢጣልያ ብቐዳማይ መድረኽ ዝፍለጥ ካብ 1890 ክሳብ 1896 ካብ ዝነበረ ኩነታት ክልተ ጥቐስ። ቀዳማይ፣ ሓረስቶት ኢጣልያውያን ኣብ ኤርትራ ምስፋር። ካልኣይ ድማ ሓረስቶት ኢጣልያውያን ኣብ ኤርትራ ምጥያስ ወይ ቀሪብካ ኔርካ፣ ግዜ ኣኺልካ፣ ክልተ ነጥቢ ረኺብካ ኣለኻ። ኣብ ምስፍሕፋሕ መግዛእቲ ኢጣልያ ብቐዳማይ መድረኽ ዝፍለጥ ካብ 1890 ክሳብ 1896 ካብ ዝነበረ ኩነታት ክልተ ጥቐስ እያ ትብል ነይራ። እታ ቀዳመይቲ ጠቂስካያ ኢኻ። ናይ ኢጣልያውያን ሓረስቶት ሰፈራታት ናይ ምቋም ፈተነታት ነይሩ። እቲ ካልኣይ ከኣ ንዕኦም ዘገልግሎም ናይ ሕርሻ መሬት ምህጋር ወይ ከኣ ምግባት እዩ ነይሩ። ሓራይ፣ ድሮ ከክልተ ሕቶታት ንምልስ ኣለና። ናብ ራብዓይ ተወዳዳሪ ሴም ሓይሊ ማሕታ በጺሕና ኣለና። ምትሕብባር ኤርትራውያን ሹመኛታት ንመግዛእቲ ኢጣልያ ብዙሕ ከይጸንሐ ናብ ተቓውሞ ዝማዕበለ ምኽንያት ክልተ ጥቐስ። ቀዳማይ፣ እቲ መግዛእቲ ኢጣልያ ኣብ ልዕሊ እቶም ሓረስቶት ኤርትራውያን ዝገብሮ ዝነበረ ብዙሕ ስቡሕ መሬት ኣሕዲግካ ነቶም ካብ ኢጣልያ ዝመጹ ሓረስቶት ምዕዳል ነይሩ። ሓደ። ካልእ ኸኣ ካልእ ኸኣ መግዛእቲ ኢጣልያ ነቶም ሓያላት ወይ ድማ ክቃወሙኒ እዮም ይኽእሉ ዝበለቶም ሹመኛታት ኣንጻሮም ትለዓል ስለ ዝነበረት እንዳቐተለት ወይ ከኣ እንዳኣሰረት ተጥፍኦም ስለ ዝነበረት ከኣ ኣንጻር ኣለዓዓሉ ነይሩ። ቡያ፣ ሙሉእ መልሲ። ሙሉእ መልሲ። ምትሕብባር ኤርትራውያን ሹመኛታት ንመግዛእቲ ኢጣልያ ብዙሕ ከይጸንሐ ናብ ተቓውሞ ተቐይሩ እዩ። እቲ ቀዳማይ ከምዚ ዝበልካዮ እቲ ናይ መሬት ዶሚናለ ዝበሃል ኣዋጆም ወይ ከኣ እቲ ስቡሕ መሬት ናይ ምግባት ስራሓቶምን፣ እቲ ካልኣይ ከኣ ኣብ ምሕደርኡ ፋሽስታዊ ዝኾነ ኣካይዳ ይኽተል ስለ ዝነበረ እዩ። ስለዚ ሙሉእ ነጥቢ ረኺብካ ኣለኻ። ከመይ ኣሎ ውድድር ናትናኤል? ደሓን እዩ፣ ኣምላኽ ይመስገን። ኣብ ሞራልሲ ዳርጋ ደቂ ኣንስትዮ እንዳቐደማኹም ኸዳ ኣለዋ። ሓቂ ድዩ? ብልክዕ። ብልክዕ? እሞ እንታይ ደኣ ክግበር እዩ? መልሲ የለን። መልሲ የለን? እንኳዕ ኣሳይ ትኸውን እታ ናይ ቡያ ሕቶ። ሓራይ። እሞ ናብ ሕቶና ክንከይድ? ሓራይ። ህዝቢ ዓፋር ብኽልተ ቀቢላታት ቆይሙ፣ ካብ ጥንቲ ብስልጣንኡ ዝመሓደር ዝነበረ ስልጡን ሕብረተሰብ እዩ። እቶም ንህዝቢ ዓፋር ዘቖሙ ቀቢላታት መነመን ይበሃሉ? ረሓይታ። ኣይመለስካያን። ህዝቢ ዓፋር ብኽልተ ቀቢላታት ቆይሙ፣ ካብ ጥንቲ ብስልጣናቱ ዝመሓደር ዝነበረ ስልጡን ሕብረተሰብ እዩ ኢልና ነይርና። እዚኦም ክልተ ቀቢላታት ከኣ ቀቢላ ዓደማራን ዓሳማራን እዮም ዝበሃሉ። ኤልዩድ፣ ንዓሪት ክትከዱ ከለኹም ወይ ዝኾነ ንጥፈታት ክትገብሩ ከለኹም ሞራል ተጌርኩምን ሞራል ከዘይጌርኩምን እንታይ ፍልልይ ኣለዎ? ሞራል ተጌርካ እቲ ትሰርሖ ዘለኻስ ብሞራል ስለ ትሰርሖ ዘለኻ ኣይርዳእካን እዩ ማለት እዩ። ኣብ ሓፂር ግዜ ኢኻ ትውድኦ። ኣራይ፣ እሞ ናብ ሕቶና ክንከይድ። ግብፃውያን ኣብ መጀመርታ 1870ታት ንከበሳታት ካልእ ክፋል ኤርትራን ክቆጻጸር ከለዉ፣ ካብ ዝነበርዎ ኲናት ሃፀይ ዮሃንስ ናይ ትግራይ ኣብ ልዕሊ ግብፃውያን ብሓያል ደገፍ ናይ መን ክዕወት ክኢሉ? ራእሲ ወልደ ሚካኤል ሰሎ። መን? ራእሲ ወልደ ሚካኤል ሰሎ። ራእሲ? ወልደ ሚካኤል ሰሎ። ራእሲ ወልደ ሚካኤል ሰለሙን። ሙሉእ መልሲ። ብኣባ ጥመር እውን ይፍለጥ እዩ። ካብዛ መልሲ ናይ ኤልዩድ ተበጊስና እዛ ሳልሰይቲ ሕቶ ናትካ ክንሓትት ኢና። ንራእሲ ወልደ ሚካኤል ሰለሙን ብስም ዕርቂ ኣሳቢቡ ኣብ ትሕቲ ቀይዲ ዘእተዎ ገዛኢ መን ነይሩ? ራእሲ ኣሉላ። ኣይመለስካያን። ንራእሲ ወልደ ሚካኤል ሰለሙን ብስም ዕርቂ ኣሳቢቡ ኣብ ትሕቲ ቀይዲ ዘእተዎ ሃፀይ ዮሃንስ እዩ ዝበሃል። ሴም፣ ተዳሊኻ ኣለኻ? ንኢጣልያዊ መግዛእቲ ኣብ 50 ዓመት ኣብ ኤርትራ እቲ ዝዓበየ ዝገጠሞ ናይ ኤርትራውያን ተቃውሞ ብመን ዝተመርሐ ተቃውሞ ነይሩ? ብደጊያት ባህታ ሓጎስ። ሙሉእ መልሲ። ብደጊያት ባህታ ሓጎስ እቲ ዝዓበየ ተቃውሞ ኣጋጢምዎ። ባቤነ ባህታ ሰገነይቲ እውን ይበሃል እዩ። ናብ ራብዓይ ዙር ናይ ሕቶና ንኸይድ ኣለና። ዳትናኤል፣ ኣብዚ ዝለመድካዮ ወይ ኣብዚ ዘጥረኻዮ ባህሪ ንብድሕሪ ሕጂ ፍጽም ኣይክቋርጾን እየ፣ ኣብ ህይወተይ ዓቢ ለውጢ ኣምጺለይ ኣሎ እትብሎም መሰረታውያን ክብረታት ወይ ከዓ ባህርያት ኣብ ዘጥረኻዮም ትቕጽሎም እንታይ ኣለዉ? ቀልጢፍካ ምትሳእ። እ? ቀልጢፍካ ምትሳእ። ቀልጢፍካ ምትሳእ። ሓራይ። እዚኣ ቀልጢፍካ ስለ ዝመለስካለይ ቀልጢፍካ ናብ ሕቶይ ክኣቱ እየ። ራብዓይ ሕቶ፣ ዕላማ ናይቲ ኣብ 1978 ዝተወስደ ናይ ስትራቴጂካዊ ምዝላቕ ውሳነ እንታይ ነይሩ? ዕላማ ናይቲ ኣብ 1978 ዝተወሰደ ናይ ስትራቴጂካዊ ምዝላቕ ውሳነ ሓደ ነቲ ዘለካ ኣፅዋራት፣ ዓቕሚ ዘለካ ዓቕሚ ኣብ ግምት ከየእተኻ ነቲ ኣብ ህዝቢ ድመፅእ ሃስያ ወይ ኣብ ከተማታት ድመፅእ ሃስያ ክትከላኸል ኢልካ ዘይተደለየ ወፃኢታት ከይወፅእ፣ ካልእ ኣብ ሓደ ኣቑምካ ደጀን ክትከላኸለሉ ትኽእል ቦታ ኮይንካ ነቲ ቃልሲ ትቃለስ ዕላማታት ነይሩ። ክመፅእ ዝኽእል ሽግራት ኣብ ግምት ደእተዎ ማለት እዩ። ሙሉእ መልሲ። ዕላማ ናይቲ ኣብ 1978 ዝተወስደ ናይ ስትራቴጂካዊ ምዝላቕ ውሳነ፣ ናይ ስትራቴጂካዊ ምዝላቕ ውሳነ ዕላማ ዓቕሚ ሰብካን ኣፅዋርካን ብዝከኣል ዓቂብካ ኣብ ዝጥዕም ጽኑዕ ደጀን ዓሪድካ ንጸላኢ ኣብ ኣረብራብን ዝነውሐን ኲናት ኣኽቲትካ ምስዓር እዩ ነይሩ እቲ ዕላማ። ሙሉእ መልሲ ረኺብካ ኣለኻ። ኤሊድ ከ ዘጥረኻዮ ናይ ባህሪ ለውጢ ኣሎ ድዩ? ንኹሉ ግዜ ክቕጽሎ ኣለኒ ኢልካ ዝሓዝካዮ? ኣብ ሳዋ ብዙሕ ኢኻ ትመሃር። ሕጂ ኣነ ካብ ኣብ ዝቐሰምኩዎ ኣብ ገዛ ምስ ከድኩ ክቕጽሎ እየ ዝብሎ። ሓደ ምሕደራ ግዜ፣ ካልእ ዝኾነ ስራሕ ከኣ ኣብ ሰዓቱን ኣብ ግዜን ምግባር፣ ንዳሕራይ ክሰርሖ ኢልካ ዘይምውንዛፍ ማለት እዩ። ሕጂ ኣብዚ ተሪእናስ እታ መደብ ትልጠፍ፣ ዝኾነ ሽግራት ከጋጥም ይኽእል እዩ። እታ መደብ ግን በታ ዝተባህለታ ቦያ ትኸይድ። ሕጂ እዚ ጽቡቕ ባህሊ እዩ። ንሳ ካልእ ከኣ ማሕበራዊ ህይወትካ ባህሊ እዩ። ጽቡቕ ኣለኻ። ኣብ ሳዋ መጺኻ እታ ዓባይ እትመሃራ ትምህርቲ ናይ ምሕደራ ግዜን ይጽንሓለይ ደይ ምባልን። ሓራይ፣ ናብ ራብዓይ ሕቶና ዶ ክንከይድ? ይጽንሓለይ ከይበልና። እቲ ብሰነ 1976 ደርግ ንኣስታት 100,000 ዝኾኑ ድኻታት ኢትዮጵያውያን ሓረስቶት ብምዕጣቕ ህዝቢ ኤርትራ ክጠፍእ ዘበገሶ ፍሹል ፕሮጀክት እንታይ ይበሃል ነይሩ? ፕሮጀክት ራዛ። ሙሉእ መልሲ፣ ፕሮጀክት ራዛ። ጸጋይ፣ ምስ ክንደይ ዝኣባላታ ስድራ ቤት ኢኻ ትነብር ነይርካ? ሸውዓተ። ሸውዓተ። ሕጂ ኸ ኣብ መስርዕኻ ክንደይ ኣለዉ? ሕጂ 12 ኣለና። ተደሪቦም ማለት እዩ። ተደሪቦም ኣለዉ ምስ ስድራይ ዶ? ምስ ስድራኻ? ልክዕ፣ ልክዕ። ኣራይ፣ ካብቲ ዘስተማቐርካዮ ማሕበራዊ ናብራ ኣብ ሳዋ ግለጸለይ በል። ኣብ ሳዋ ልክዕ ብዙሕ ነገር ኢኻ ትመሃር፣ ብዙሕ ነገር ትፈልጥ። በቃ ማራ ኢኻ ትፋቶም፣ ብፍላይ ምስኦም ብሓፈሻ ደቂ ሃገርካ ይኹን ዋላ ደቂ መስርዕኻ ከዓ እሞ ልክዕ ካብ ስድራኻ፣ ልክዕ ከም ስድራኻ ኢኻ ትረአ። ሕጂ ብሓቂ ጽቡቕ እዩ። ሳዋ ልዕሊ ኩሉ እያ፣ በቃ መምህር እያ። ኣደ ኣቦኣ ኩሉ ነገር እዩ። ጽቡቕ። ሓራይ፣ ኣስተውዒልካ መልስ። እቲ ብናይ ምእራም ምንቅስቓስ ዝፍለጥ ንሓሙሽቲኤን ክፍልታት ኣብ ሓደ ጠሚሩ ብቕያድ ዓማ ትበሃል ጠቕላሊት መሪሕነት ከም ዝምራሕ ዝተገብረሉ ዋዕላ እንታይ ይበሃል ነይሩ? ዋዕላ ዓራዳይብ። ኣይመለስካያን። እቲ ብናይ ምእራም ምንቅስቓስ ዝፍለጥ ንሓሙሽቲኤን ክፍልታት ኣብ ሓደ ጠሚሩ ብምቕያድ ዓማ ትበሃል ጠቕላሊት መሪሕነት ከም ዝምራሕ ዝተገብረ ዋዕላ፣ ዋዕላ ኣዶብሓ እዩ ዝበሃል። ሴም፣ ኣስተውዕል። ናይ ምእራም ምንቅስቓስ ኣብ ሰውራ ኤርትራ እንታይ ተባሂሉ ይፍለጥ? ድምፂ። እስላሕ። እስላሕ። ሙሉእ መልሲ። ናብ ሓምሻይ ሕቶና ነብል ኣለና። ናብ ሳዋ እትው ምስ በልካ መጀመርያ መዓልቲ ትዝክራ ዶ? እዋ። ካብቲ ዝደነቐካ ተዘክሮ እንታይ እዩ? ኣብሮኽ። ኣብሮኽ። ድሕሪኡ ኸ ለሚድኩማ ዶ? እዋ፣ ኣይክእላን እየ ነይረ መጀመርያ። ሽዑ ምሳቶ ቁሩብ ተጸጊመ ነይረ። ኣይትኽእላን ኢኻ ነይርካ ብሪኽካ? እዋ፣ ሕጂ ግን ለሚደ። ሕጂ ኸ ብስሉጥ ዶ ተብርኽ? እዋ፣ ልክዕ። ገርም። ሓራይ፣ ሓምሻይ ሕቶ። ብ3 ነሓሰ 1944 ብምምሕዳር መንግስቲ እንግሊዝ ትሕተም ኣብ ዝነበረት ሰሙናዊት ጋዜጣ ብስም ሓደ ኤርትራዊ ዝተጻሕፈ ናይ ሽዑ እንግሊዛዊ ኣመሓዳሪ ዝነበረ ብርጋዴር ሎንግሪንግ ምዃና እትጥርጠር ዓንቀጽ ትሕዝቶኣ እንታይ ይብል ነይሩ? ምምቃል ኤርትራ ኣብ ምዕራባዊ ወገን። ኣብርህ ኣብላ እስኪ ጽቡቕ ጌርካ። ምምቃል ኤርትራ እቲ ምዕራባዊ ክፋል ንሱዳን፣ እቲ ዝተረፈ ምስ ባሕሪ ሓዊስካ ድማ ንኢትዮጵያ ክኸውን ከም ዝነበረ ትገልጽ። ሙሉእ መልሲ። እቲ ብስም ኤርትራዊ ጸሓፎ ግን ናይ ሽዑ እንግሊዛዊ ኣመሓዳሪ ዝነበረ ብርጋዴር ሎንግሪንግ ጽሒፍዋ እዩ ተባሂላ እትጥርጠር ዓንቀጽ እንታይ እያ ነይራ? ንመጻኢ ዕድል ኤርትራ ዝምልከቱ ተኽእሎታት ድሕሪ ምዝርዛር፣ ድሌት እቲ ጸሓፋይ ግን ከበሳን ገማግም ባሕርን ምስ ኢትዮጵያ፣ ምዕራባዊ መታሕት ድማ ምስ ሱዳን ንኽጽንበር ምዃኑ ዝገልጽ ነይሩ። እዚ ኸኣ ናይ ኤርትራውያን ዘይኮነ ናይ እንግሊዛውያን ባህጊ እዩ ነይሩ። ሙሉእ መልሲ ረኺብካ ኣለኻ ኤልዩድ። ኣነ ሓደ ካብቲ ዝዝክሮ ኣብ ሓደ ክፍለ ሰራዊት ከለና ኣብ ሓደ ዓቢ ሃገር ዘለና ኮይኑ ስምዓና ነይሩ። ድሕሪኡ ቅንይ ምስ በልናስ እታ መሓዛይስ ብግምጣል ኣነ ካልኣይ ብርጌድ ንሳ ኸኣ ቀዳማይ ብርጌድ ኮይና ጸኒሓ። ሕጂ መጀመርያ እትው ክትብል ከለኻ ሳዋ እቲ ከባቢ ዓቢ ኮይኑ እዩ ዝረኣየካ። ኣለካ ድዩ ተዘክሮ? መጀመርታ ምስ ኣተና ሓይልኹም ሳ ሓዝዋ እዚኣ ሸባብ እያ ትበሃል ኢሎምና። ሕጂ ኣብኡ ምስ ኣተና ነቶም ደቂ ቤት ትምህርቲ ካ ነበሩ ክትረኽቦም ኣብኡ ኮለል ትብል። ሕጂ ኣብኡ ኮለል ምስ በልና፣ ምስ መሰየ ናብቲ ሓይለይ ክምለስ ደልየስ ሸባብ ኣበይ እያ ኢለዮም። ኣብቲ ካልኣይ ብርጌድ ሸባብ ዓረ ትበሃል ነይራ፣ ሸባብ ዓባይ ትበሃል ከኣ ኣላ። ሕጂ ሸባብ ኣብቲ እያ ኢሎምኒ ናብኣ ከይደ። ኣብኣ ከይደ ኣብታ ዝነበርኩዎ ዓራት ተራእክዎ እቲ ንብረት ገለ ዘምጻእክዎ ዘየለ። ስለዚስ ቀዳማይ ተመክሮኻስ ኣብ ሳዋ ጠፊእኻ ኢኻ። ጠፊኤ ነይረ። ሓራይ። ሓምሻይ ሕቶ፣ ቅድም ኣብ እንዳ ሳልሕ ኬክያ ተኣኪብና፣ ትዝርብ ውዒልናን ተሰማሚዕና። ብዘይ ዝኾነ ይኹን ናይ ቀቢላነት፣ ኣውራጃውነት መንፈስ ንኤርትራ፣ ኤርትራ ንኤርትራውያን ክንዓዪ ንመሓሓል ተባሂልና ኬክያ ዝሓረዳ ደርሆ ተመሲሕና፣ ኣብ ቁርኣን ከኣ ጠቒዕና። ድሕሪኡ ኣብ እንዳ ደጃት ኣብርሃ ማይ ዕዳጋ ከይድና፣ ብደጃት ኣብርሃ ዝተሓርደ ደርሆ በሊዕና፣ ኣብ ወንጌል ጠቒዕና ዝበለ ኤርትራዊ፣ ኣብ ምምስራት ኤርትራ ንኤርትራውያን ዝተባህለት ሰልፊ ዓቢ ኣበርክቶ ዝነበሮ ሓርበኛ መን ይበሃል ነይሩ? ሓርበኛ ኣቦና ኣቶ ወልደኣብ ወልደማርያም። ሙሉእ መልሲ። ክሳብ ዝውድእሲ ክትጽበየኒ ጸኒሕካ ምሽ? እዚ ትሕዝቶ ኸኣ ኣብታ ምሩጻት ዓንቀጻት ኣቦና ወልደኣብ ወልደማርያም ትበሃል መጽሓፍ እውን ክንረኽቦ ንኽእል ኢና። ሙሉእ መልሲ ኣቦና ሓርበኛ ወልደኣብ ወልደማርያም እያ እታ መልሲ። ጸጋይ፣ እሞ ናብ ሕቶና ዶ ክንከይድ? ሓራይ። እቲ ናይ መጀመርያ እንደራሴ ወይ ቆንስል መንግስቲ ኢትዮጵያ ኣብ ኤርትራ ዝነበረ መን ይበሃል ነይሩ? ተድላ ባይሩ። እታ መልሲ ቢተወደድ እንዳርጋቸው መሳይ ወይ ከዓ ሰብኣይ ጓሉ ንመን? ንሃይለ ስላሴ እዩ ነይሩ። ሴም ካብ ማሕታ። ሓተካ ዶ ዋላ ቅጽል? ሕተትን እምበር። እ? ሕቶ ሕተትን። ናብ ሕቶ ንኺድ? ሓራይ፣ ናብ ሕቶ ንኺድ። ኣብታ ካልኣይቲ ራውንድ ግን ክሓተካ እየ። ኣብ ታሪኽ ኣርባዓታት ወግዓዊት ልሳን ቀጽሪ ናጽነት ዝነበረት ጋዜጣ መን ትበሃል ነይራ? ሓንቲ ኤርትራ። ሙሉእ መልሲ፣ ጋዜጣ ሓንቲ ኤርትራ እያ ትበሃል ነይራ። ሓራይ፣ ናብ ናይ መጨረሻ ሻድሻይ ሕቶና ንኸይድ ኣለና። ናትናኤል፣ ኣብ ኣርባዓታት ሰውት ኣልራቢጣ እትበሃል ብቋንቋ ዓረብ እትሕተም ዝነበረት ጋዜጣ ናይ ኣየነይቲ ሰልፊ ልሳን ነይራ? ኣልራቢጣ ኣልእስላሚያ። ሙሉእ መልሲ፣ ሰውት ኣልራቢጣ ወይ ከዓ ድምፂ ኣልራቢጣ እትበሃል ናይ ሰልፊ ኣልራቢጣ ልሳን እያ ነይራ። ኤልዩድ፣ ቀንዲ ምኽንያት ልኡኻት ኢትዮጵያ ንማሕበር ሓርነታዊ ስምረት ሰራሕተኛታት ኤርትራውያን ንምድቋስ ዝጓየየሉ ዝነበረ ጠንቂ ኣየናይ እዩ? እቲ ዕላማ ናይቲ ማሕበር ሓርነታዊ ስምረት ሰራሕተኛታት ዝበሃል ኣንጻር እቲ ማሕበር ሕብረት ዝበሃል ንሕብረት ምስ ኢትዮጵያስ ይቃወም እዩ ነይሩ። ንናጽነት ኤርትራ እዩ ዝቃለስ ነይሩ። ካልእ ኸዓ ብኣቶ ወልደኣብ ወልደማርያም ምራሕ ስለ ዝነበረ ንሱ ኸዓ ኣንጻሮም ስለ ዝነበረ ንዑ ሙሉእ መልሲ። ቀንዲ ምኽንያት ልኡኻት ኢትዮጵያ ንማሕበር ሓርነታዊ ስምረት ሰራሕተኛታት ኤርትራውያን ንምድቋስ ዝጓየየሉ ዝነበረ ጠንቂ ኣብ ፈለማ እዋን ፌደሬሽን ተኸላኻሊ ውሽጣዊ ናጽነት ኤርትራን ተቃዋሚ ኢትዮጵያን ጎበጣ ምዃኑ ስለ ዘረጋገጸ እዩ። ጸጋይ፣ ናይ መዛዘሚ ሕቶ ኸኣ፣ ፖሊሲ ምምሕዳር እንግሊዝ ወይ ከዓ መግዛእታዊ ፖሊሲ ምምሕዳር እንግሊዝ እንታይ ነይሩ? ከፋፊልካ ግዛእ። ሙሉእ መልሲ። ከፋፊልካ ምግዛእ ዝብል ፖሊሲ እዩ ነይርዎም። ሴም ወልደኣብ፣ ሻድሸይቲ ሕቶኻ ክሓተካ። ስለምንታይ እዩ ምምሕዳር እንግሊዝ ኣብ ነሓሰ 1951 ንሸፋቱ ብጠለብ ኣንሶ ማቴንዞ ሓፈሻዊ ምሕረት ዝኣወጀ? እቲ እዋን ፈደሬሽን ስለ ዝነበረ፣ እንድሕር ንሸፋቱ ሓፈሻዊ ምሕረት ገይሩሎምሲ፣ ነቲ ዝነበረ ዕግርግር ምእንቲ ክቕጽሎ፣ ኤርትራ ኸኣ ፋሕፋሕ ዝበለት ሃገርን ነብሳ ዘይትኽእልን ሃገርን እያ ኢሉ ንዓለም ክእውጅ ስለ ዝደለየ። እታ መልሲ፣ ኣንሶ ማቴንዞ ሰላም ከይሰፈነ ስርሑ ከም ዘይጅምር ስለ ዘተሓሳሰበ፣ ስርሑ ከሰላስል ምእንቲ ምምሕዳር እንግሊዝ ንሸፋቱ ሓፈሻዊ ምሕረት ኣዊጅሎም እያ። ስለዚ ኣይመለስካያን። ውድድርና ኸኣ በዚ ዛዚምና ኣለና። የቐንየለይ። ሕራይ እምበኣር ክቡራት ተኸታተልቲ ውድድር ታሪኻዊ ፍልጠት ቡያ፣ ንሎም መዓልቲ ሒዝናዮ ዝነበርና ውድድር ኣብዚ ዛዚምና ኣለና። ከምዚ ክትከታተልዎ ዝቐነኹም ንኣርባዕተ ክፋላት ክቕጽል ዝቐነየ ውድድር 16 ተወዳደርቲ ኣሳቲፍና ነይርና። ኣብ ዝመጽእ ኸኣ ካብዚኦም 16 ዝተወዳደሩ ኣብ ሃገራዊ ማእከል ትምህርትን ስልጠናን ሳዋ ዘለዉ 35 ዙርያ ተማሃሮ ተወዳደርቲ ካብኦም ኣርባዕተ ዝለዓለ ነጥቢ ዘምጽኡ ኣብቲ ካልኣይ ደረጃ ሓሊፎም ኣብኡ ኸኣ መን ቀዳማይ፣ ካልኣይ፣ ሳልሳይ ወጸ ዝውስን ውድድር ክንራኸብ ኢና። ክሳብ ሽዑ ሰላም ቅነ። ቡያ ኣሰር ክሕዝ ታሪኽ ዝሓለፉ፣ ኣሰር ክንገድፍ ፍልጠት ንዝስዕቡ፣ ሕሉፍናዩ ክብረት ሰረት ሓበን፣ ንቕሓት እዩ ካብ ጽውጽዋይ ዘድሕን። ቡያ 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 ናብ ውድድር ቡያ መሶብ ፍልጠት ታሪኽ ዝሽሻያ። ቡያ።